ሳብስክራይብ። ምትላል ደላሎ፣ ሓቀኛ ዛንታ። ጸሓፍን ተራኽን ያዕቆብ ዳዊት። ክቡራት ሰማዕቲ፣ ከመይ ቀኒኹም? መጀመርታ ኩልና ኣብዛ ዘለናያ ቻነል ጃዮ ትሩዝ ኤንተርቴይንመንት ምዃና ነረጋግጽ። ከምኡ እውን ሳብስክራይብ ዘይበልና ሳብስክራይብ ከይበልና ኣይንሕለፍ። ቅድሚ ናብቲ ዛንታ ምሕላፈይ ሓጻር ሓበሬታ ኣላትኒ። ኣብ መበል ካልኣይ ክፋል ዝቐረበት ኣብታ ቅድሚት ናይ መንኪና ኮፍ ኢሉ ዝነበረ ኣሮን ኢለ ዝነበርኩ እሱ ሳላጣ ኮይኑ፣ እቲ ሳላጣ ዝበልክዎ ከዓኒ ኣሮን ምዃኑ ክሕብር ይፈቱ። ኣብዚኣ ናይ ሽም ምድንጋር ኣጋጢሙ ጸኒሑ፣ ምስናይ ይቕሬትኡ እሰን ክትእርምዎን ይላቦ። ከመይ ጸኒሕኩም ዝኸበርኩም ሰማዕቲ? ኣብ ዝሓለፈ ካልኣይ ክፋል ዛንታ ምትላል ደላሎ፣ ሳሚ ናይ ሱዳን መሰናኽል ሓሊፉ ብሰላም ሲንጋፖር ከም ዝኣተወ፣ ኣብ ሲንጋፖር ምስ በጽሐ ኣዕሩኽቱ ክረክብ ሰኣን ምፍላጥ ብዙሕ ከም ዝተሸገረ፣ ክንደይ ኮለል ከም ዝበለ፣ ሃንደበት ሓበሻ ረኺቡ ብዛዕባ እቶም ኣዕሩኽቱ ምስ ሓተቶም ኣጋጣሚ ይፈልጥዎም ጸኒሖም ከም ዘራኸብዎን፣ ኣብቲ ዓዲ ብቱሪስት ስለ ዝኣተዉ ግድን እውን ቱሪስት ምዃኖም ክፍለጡ ስለ ዘለዎም ናብቲ ገምገም ባሕሪ ከይዶም ክዘናግዑ ነይርዎም። ታክሲ ተሰቒሎም ናብቲ ገምገም ባሕሪ ክኸዱ ከለዉ፣ ሃንደበት ኣብ ቅድሚት ኮፍ ኢሉ ዝነበረ ሳላጣ ብታህዋኽ ትግርኛ መሊቖ ምስ ተዛረበ፣ እቲ ታክሲስታ ከም ዝሰንበደ፣ ክልተ ኣንጎሎ ተጠውዮም ዓቢ ናይ ፖሊስ ህንጻ ምስ ረኣዩ፣ ክንተሓዝ ኢና ኢሎም ከም ዝሰንበዱ ተዓዚብና ነይርና። ዝቕጽል ሳልሳይ ክፋል እንታይ ሒዝልና ኣሎ? እስከ ሓቢርና ንከታተል። መኪና ናህሪ ነይርዋ። እቲ ታክሲስታ እውን ገጹ ዓቲቡ እዩ ዝዝውር ነይሩ። ንሳቶም ድማ ሰለስቲኦም እጠማመቱ። ናብቲ ህንጻ እንዳቐረቡ ምስ ከዱ፣ ትርግታ ልቦም እውን ካብ ንቡር ንላዕሊ ክሃርም ጀመረ። ኣታ ኣሮን ዓርከይ፣ ሸኺልናዮ ኢና መስለኒ። ኣኽ፣ ሳላጣ ለኪምና በጃኻ ኢለካ። ናብ ዓርኩ ጽግዕ ኢሉ ኣብ እዝኑ ሕሽኽ በሎ። ኩሉ ግዜ ናይ ሕቡእ ዝግበር ነገር ኣበይ ቅሳነት ሃልይዎ? ንሱ እዩ ዝኸውን ባዕላቶም ሓሳብ እንዳምጹ ከም ዝርበሹ ዝገብሮም ነይሩ። በቲ ፍጻመ ሰንቢዱ ንቕድሚት ኣተኪሩ እንዳጠመተ እታ ዘላ ክትመጾ ይጽበ ነይሩ። መንኪና ኣንፈታ ቀይራ ነቲ ናይ ፖሊስ ህንጻ ንጸጋም ገዲፋ ንየማን ተዓጺፋ ሴማፎር ሓሊፋ ክትሕምበብ ጀመረት። ምሕላፋ እንዳረኣዩ ምእማን ሰኣኑ። መሳኪን መንእሰያት እቲ ተኣሲሩ ዝነበረ ገጾም ፈቲሖም ፍሽኽ ፍሽኽ በሉ። ታክሲስታ ዝኾነ ቃል ከየውጸ ጸኒሑ ተፈቲሑ ኣብ ነጻ መንገዲ ምስ በጽሐ ግን ስቴርሶ ሒዙ ክልፍልፍ ጀመረ። ምስ ሰላጣ እዩ ዘዕልል ነይሩ። ሳምን ኣሮንን ድማ ኣብ ድሕሪት ኮይኖም ይዛረቡ። ለካ ታክሲስታ ስቕ መበሊኡ ዓቲቡ ምዝዋሩን ጻዕቂ ትራፊክ ስለ ዝነበረ ከይተሓዝ ፈሪሑ እዩ። ሳሚ ግምቱ ሂቡ። ዘረብኦም ወዲኦም ናብቲ ሳላጣን ታክሲስታን ከፊቶሞ ዝነበሩ ዕላል ኣተዉ። እቲ ታክሲስታ ኩሎም ኣብ ዕላል ከም ዝሓብሩ ረጋጊጹ ሕቶታት ኣምጺኡ ክውከሶም ጀመረ። ካበይ ኢኹም መጺኹም? ቀዲሙ ዝሓተታ እሞ ዘይኣመነላ ሕቶ ኣቕረበ። ሰላጣ ሓቂ ከም ትሓይሽ ፈሊጡ፣ እቲ ሰብኣይ እውን ምስኣቶም ጽቡቕ ዕላል ከፊቱ ስለ ዝነበረ፣ እቲ ሓቂ ካብ ኤርትራ ከም ዝመጹ ነገሮ። ኣኻ፣ ኤርትራ! ሓደ ወዲ ሃገርኩም ካብዛ ዓዲ መዓት ኣሽሓት ዶላራት ለኪምዎም ከይዱ ነይሩ። እቲ ዓዲ ፈሊጠያ ኣለኹ። ጽቡቕ ዕላል ከፊቶም ደርጎስጎስ እንዳበሉ ናብ ሰሓቖም ኣተዉ። ድሕሪ ናይ ፍርቂ ሰዓት ዝኸውን ጉዕዞ ኣብቲ ዝተደለየ ቦታ በጽሑ። ገምገም ባሕሪ ኮይኑ ኣዝዩ ብዙሕ ሰብ ዝውዕሎ መሐንበሲ ቦታ እዩ። ሰለስቲኦም ናብቲ ገምገም ከይዶም ተዘናጊዖም ውዒሎም ናብታ ዘዕረፉላ ሆቴል ተመልሱ። ምሸት ተደሪሮም ኩሎም ኣብኡ ዝነበሩ ኤርትራውያን ተኣኻኺቦም ክስሕቑ ኣምሰዩ። ዕላሎም ኩሉ በዚ ቢልና ናብዚ ኢና፣ በዚ ከይዶም ኣትዮም ከምዚ ገይሮም ዝብሉ ዕላላት እንዳምጽኡ ንነብሶም ኣብቲ ዝተደለየ ቦታ ወሲዶም ብዙሕ ክትገብሮ ዝግባእ ይነግርዋ። ገና ከለኻ ከም ዝቐረብካ ምእማን ክሓስም መዓት እዩ። ኣብ ቦታ ህንጥዩነት ድማ ውድቀት ኣይትቐርብን እያ። ጥዑም ወረ ሓደ ተጀሚረልካ፣ ኩልኻ ኣብ ተስፋ ስለ ዘለኻ እቲ ጸጽቡቕ ወረ ኢኻ ተዕልል። ብኸምዚ ሰሙን ገበሩ። ቀትሪ ቀትሪ ኣብ ገምገም ባሕሪ እዮም ዝሕልፍዎ። ምሸት ምሸት ድማ ኩሎም ተኣኻኺቦም ንሕድሕዶም እንዳተጫረቑ ክስሕቑ የምስዩ። ኣሮንን ሰላጣን ናብቶም ኣብ ኢንዶኔዥያ ዝነበሩ ሰምሰርቲ ማለት ደለልቲ ደዊሎም ደንጒኹምና ምስ በልዎም ቪዛ ጽባሕ ብኢንተርነት ክንሰደልኩም እንዲና፣ ንስኹም ድማ ፕሪንት ጌርኩም ኣብ ኤምባሲ ተህርምዎ፣ ካብኡ ናብዚ ትመጹ፣ ንሕና ድማ ኣብዚ ኮይንና ክንቅበለኩም ኢና በልዎም። እቲ ቪዛ ከም ዝመጾም ተኣማሚኖም ናይ መወዳእታ ኣብቲ ገምገም ባሕሪ ክዘናግዑ ሰለስቲኦም ከዱ። ሓጺር መሐንበሲ ስረ ገይሮም በቲ ነጻ ሰብ ዘይብሉ ቦታ ከይዶም ከቢቦም ብሓንሳብ ኣብ ሓንቲ ቦታ ኮፍ ኢሎም ክዘናግዑ ጀመሩ። ዕላሎም ውሑድ ሰሓቕ ዝሓቖፈ ኮይኑ ብዛዕባ እቲ ክኸድዎ ተዳልዮም ዝነበሩን እንታይ የጋጥሞምን ብዝርዝር ኣዕለሉ። እቲ ሓደ ኢንዶኔዥያ ተበጺሕና እኮ ኣውስትራልያ ብጣዕሚ ቀረባ ይብል። እቲ ሓደ ድማ ባሕሪ ከም ዘለዎን እቲ መንገዲ ከቢድ ከም ዝኾነን ግምቱ ይህብ። ተስፍኦም ምሉእ ስለ ዝነበረ ብዛዕባ እቲ መንገዲ ሕማቕ ዝተዛረበ ኣይቅበልዎን። በቃ ከምቲ ኩልና ንፈልጦ ኣብ መንገዲ ስደት ኣብ መንገድኻ ሕማቕ ዘጋጥመካ ኣይመስለካን እዩ። ሕማቕ ከጋጥመኒ እዩ ኣይትብልን ኢኻ። ምስ ገጠመካ ኢኻ የማነ ጸጋም ቀባሕባሕ ትብል። ናይ ሳማ ሓሳብ ሓንቲ እያ ነይራ። ኦኬ፣ ብሓይሊ ኣምላኽ ክንኣቱ ኢና፣ ግን በጃኹም ሓደራ ሕማቕ ከጋጥመና ምዃኑ እውን ኣብ ርእስና ነጽንሕ በሎም። ሓቁ እዩ። ኩሉ ግዜ ኣብ ህይወት ክልተ ነገር ኣብ ርእስኻ ክተጽንሕ ይግባእ። ውድቀት ኣሎ፣ ዓወት ኣሎ። ትጽቢታትካ ንዓኻ ክሕሸካ ታሕቲ ተጽናሕኻዮም ተመራጺ እዩ። ብፍላይ ድማ ኣብ ከምዚ መሪር ጉዕዞ። ምኽንያቱ ትጽቢትን ክውንነትን በበይኑ ምስ ዝጸንሕ ተስፋ ምቑራጽ ናይ ግድን ስለ ዘሎ። እንተ ደኣ ከምዚ እውን ከጋጥመኒ እዩ፣ እንተ ደኣ ኣጋጢምኒ ድልው ኣለኹ እንተልካ ግን ናይ ምጽዋር ዓቕምኻ ደሓን ክኸውን ይኽእል እዩ። ኣሮን ናብቲ ባሕሪ ገጹ ስለ ዝነበረ ሓንቲ ዓባይ መርከብ ኣማዕድዩ ረኣየ። ሽት ኣኸ ራእይዋ እዛ መርከብ ናተይ ኮይና እኳ ተሰማዓትኒ። እዋይ ኣደይ መዓረይ፣ ኣውስትራልያ ምስ ኣተኹ እኮ ከምዚአን መራክብ እየ ክሰድድ። ኣፍሪቃ ቃው ቃው ከብላ እያ እታ ወዲ። ሽዑ ኮላ ሰብ ኣሮን ገበረ እናበለት መዕለሊ ክትገብረኒ እያ። በዓል ኣቦይ በየነ ኣቦ ሳሚ ድማ እዋይ ደቅና ከም ኣሮን ተዝኾኑልና ክብሉ እዮም። ከላእ ስቕ በል። ኣብዚ ምሳኹም ኮፍ ተበልና ከኣ ሳክት ሰባት መሲልኩም። ኣብ ገጹ ዝነበረ ፍስሃ ኣብ ኣውስትራልያ ዝነበሮ መረዳእታ ኣወንታዊ ምዃኑ እዩ ዝሕብር። ኣብ መንጎ ዘሎ ሓሳረ መከራ፣ ጥሜትን ሞትን ኣይተሰቆሮን። ሓንቲ ሓሳብ እያ ዘላቶ። ንሳ ድማ በቃ ክኣቱ እየ ዝብል። ሓቁ፣ ደላሎ እኮ ክኣቱ ምዃኑ እምበር ንኽኣቱ እንታይ መሰናኽል ኣሎ ኣይነገርዎን። እንታይ ኣምሲሎም ክነግርዎ? ንሶም ገንዘብ ስለ ዝኾነ እምነቶም፣ እቲ መንገዲ ከቢድ ምዃኑ ተነጊሮም ዝብገሰሎም ሰብ ስለ ዘይብሎም፣ ናይ ግድን ክብደት ናይቲ መንገዲ ገዲፎም ቀሊል ምዃኑ ሓቢሮም እዮም መንእሰይ ከታልሉ ዘለዎም። ከም ኣመሎም ድማ ነዞም መንእሰያት ጽሩይ መንገዲ ኣሎ ኢሎም ብዙሕ ገንዘብ ሓቲቶም እዮም ኣበጊሶሞም። ሰላጣ ምስ ኩሎም ጽቡቕ ከዕልል ጸኒሑ ካብ ኩሎም ተፈልዩ ዝም በለ። ኣሮን ዓርከይ፣ መርከብ ዶ በልካ? ከከም ትምኒትና ይሃበና ፈጣሪ። ምምናይ ምምናይስ ዓለም ኣብ ትሕተይ ከእትዋ ይበል፣ ኣፍሪቃ ከይትንእሸካ። ብዘረብኡ ክልቲኦም ስሒቖሞ እዮም። ንሱ ግን ምስ ርእሱ ጌሹ ነይሩ። ኣብ መሬት ዝነበረ ጥርሙዝ ኮካ ኣልዒሉ ዓይኑ ናብቲ ባሕሪ ኣርሒቑ ልኢኹ፣ ካብቲ ኮካ ቁሩብ ምዒጉ ከይወሓጠ ኣብ ኣፉ ካብቲ ሓደ ምዕጉርቱ ናብቲ ሓደ ምዕጉርቱ እናሰጋገረ ንጣዕሚ ኮካ ደጋጊሙ ኣስተማቐሮ። ዓይኑ ካብቲ ዝነበሮ ራሕቂ ኣይመለሶን። ጥርሙዝ ኮካ ካብ ኣፉ ኣውጺኡ ኣብ መንከሱ ገይሩ ገለ ነገር ትዝ ከም ዝበሎ ኣዕሚቑ ይሓስብ። ኣንታ ፈጣሪ፣ ዓድና ገዲፍና እኮ ናብ ዓዲ ስደት ኢና መጺና ዘለና። ተስተብህለልና ዶ ኣለኻ? ኩሉ ሓሳብና እኮ ጽቡቕ ጥራይ እዩ ዘሎ። ተመንዩ ኢኻ ትብል እሞ ትምኒትና ኣይትኽልኣና። ነቲ ሰብ ከም ዝወስድ ዝፈልጦ ባሕሪ ክሓልፎ ምዃኑ ኣዳዕዲዑ ይፈልጥ እዩ። ይጥምቶ ነይሩ። እቲ ማዕበል ኣዝዩ ዝሑል ስለ ዝነበረ፣ ብቕድሚኦም ተዳልዩሎም ዘሎ ባሕሪ እውን ከምቲ ኣብ ቅድሚኡ ጠባይ ገይሩ ጥዑም ንፋስ ሒዙሎም ዝነበረ ዘይጓዳእ ማዕበል ገይሩ፣ እንኳዕ ብሰላም መጻኹም ኢሉ ሰላም ከሕልፎም ተማህለለ። ንዓናይ በላ ሓንብስ ኢሎም ምስ ኣበራበርዎ፣ ምስኦም ተሲኡ ናብቲ ባሕሪ ኣተዉ። እቲ ዝመረጽዎ ቦታ ዝዓመቖ ምንባሩ ይርእይዎ ነይሮም። ግን ከኣ ብዝሒ ሰብ ስለ ዝነበረ ግድን በቲ ነጻ ኮይኖም እዮም ክሕንብሱ ዘለዎም። ከይተረድኦም ናብቲ ዓሚቕ ቦታ እዮም ከይዶም። ኣብ ጥቕኦም ዝጸንሑ እቲ ዝተቐበሎም ኤርትራዊ ዓርኮምን ከምኡ እውን ሓደ ሳንጣ ዝተባህለ ብጻዮምን ምስኦም ተሓወስዎም። ኩሎም ክሕንብሱ ጀመሩ። ብዙሕ ኣንቢሱ ዝኽእል ኣይነበሮምን፣ ብዘይካ ሳምን እቲ ምስኦም ዝነበረ ኤርትራውን። ሳንጣ ብወሰን ኮይኑ ክሕምብስ ጸኒሑ፣ ንሳሚ ጽቡቕ ክሕምብስ ምስ ረኣዮ፣ ኣላምደኒ በሎ። ሳሚ እውን ናብቲ ዝነበሮ ጸውዖ። ሳንጣ ዋላ እኳ እቲ ሳሚ ዝነበሮ ዓሚቕ ምዃኑ ይፍለጥ እምበር፣ ከም ዝሕምብስ ከድሕኖ ምዃኑ ተኣማሚኑ ናብቲ ዓሚቕ ቦታ ከደ። ብኸብዱ ሒዙ ከምዚ ግበር እንዳበለ ከርእዮ ጀመረ። ክልቲኦም ኣብ ጽቡቕ ምልምማድ ከለዉ ከይተረድኦም ዝሕል ዝበለ ማዕበል መጺኡ ካብ ኢድ ሳሚ ንሳንጣ ወሰዶ። ኣይጸንሐን ሳንጣ ንውሽጢ ክኣቱን ክወጽን ጀመረ። ሳሚ ከድሕኖ ናብ ጥቕኡ ምስ ቀረበ፣ ሳንጣ ድሮ ብዙሕ ማይ ሰትዩ ነይሩ። ሳሚ ከፈንዎ እኳ እንተተቓለሰ፣ ሳንጣ ግን ክፍንዎ ኣይከኣለን። ክልቲኦም ኣብቲ ማይ ሰገዱ። እቶም ካልእ ብጾቶም ብዘይካ ካብኦም ርሒቖም ክጽውዑ ዝኾነ ናይ ምድሓን ስጉምቲ ክወስዱ ኣይተራእዩን። ሳምን ሳንጣን ክልቲኦም ተሓናኒቖም ንታሕቲ ሃጠሙ። ክቡራት ሰማዕቲ፣ ሳልሳይ ክፋል ዛንታ ምትላል ደላሎ ኣብዚ ትዛዘም። ዝቕጽል ራብዓይ ክፋል ሶኒ ናይ ምሸት ክትቀርበልና እያ። ክሳብ ሽዑ ሰናይ ቅነ። ጽባሕ ሰንበት ግን ንውሑዳት ክፋላት ትኸይድ ሓንቲ ፍቕራዊት ዛንታ ሒዘልኩም ክመጽእ እየ። ምርጫኹም ኩሉ ግዜ ጃዮ ትሩዝ ኢንተርተይመንት ይኹን።